ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሃመት ኣብ ኤርትራ ምብጻሕ ንምግባር ሎሚ ኣስመራ ኣትዩ። ኣብቲ ብወገን ሚኒስትሪ ዜና ኤርትራ ተዘርጊሑ ዘሎ ሓበሬታ ድማ ሙሳ ፈኪ መሃመት ምስ ፕሬዚደንት ኢሳያስ ርክብ ኣካይዱ ዝብል ኮይኑ፣ ናብ ኤርትራ ኣብ ዝኣተወሉ ድማ ገስጋስ ኣህጉር ኣፍሪቃ ብሰንኪ ብድሆታት ጸጥታን ዘይምርግጋእን ተሓሊኹ ኣሎ ከም ዝበለ እውን ሚኒስትሪ ዜና ኤርትራ ሓቢሩ። እቲ ኣብ ናይ ሕብረት ኣፍሪቃ ስልጣኑ ዘመነ ስልጣኑ ዛዚሙ ዝሰናበት ዘሎ ሙሳ ፈኪ መሃመት ኣብ ውሽጥን ኣብ መንጎ ሃገራትን ዘሎ ግጭታትን ወጥርን ቅልውላዋት ሽበራን ተነጽሎ ኣፍሪቃ ኣብ መድረኻት ዓለምን ነቶም ብድሆታት ዘጋድድ ምዃኑ ኣመልኪቱ። እቲ ንዓመታት ካብ ዓበይቲ መድረኻትን ዋዕላታትን እቲ ሕብረት ተኣልዩ ዝቕጽል ዘሎ ኢሳያስ ብወገኑ ኣፍሪቃዊ ጸገም ብኣፍሪቃውያን ክፍታሕ ከም ዘለዎ ተዛሪቡ ክብል ሚኒስተር ዜና ኤርትራ የማነ ገብረ መስቀል ኣብ ትዊተር ሓቢሩ ኣሎ። ብዘይ ነባሪ ሰላምን ምርግጋእን ዘላቒ ልምዓትን ብልጽግናን እታ ኣህጉር ክረጋገጽ ከም ዘይክእል ድማ ተዛሪቡ። ኣብ ፈለማ ዝሓለፈ ወርሒ ታሕሳስ ንሙሳ ፈኪ ክትክእ ትጽቢት ዝግበረሉ ቀዳማይ ሚኒስተር ኬንያ ነበር ራይላ ኦዲንጋ ናብ ኣስመራ ብምኻድ ምስ ሰበ ስልጣን ኤርትራ ተራኺቡ ነይሩ እዩ። ኣብቲ ርክብ ኦዲንጋ ኣብ ዝመጽእ ዋዕላ ኣቦ ወንበር ሕብረት ኣፍሪቃ ንምዃን ናይ ኤርትራ ደገፍ ንምርካብ ሓቲቱ ከም ዝነበረ እውን ተገሊጹ እዩ። ብወገን ኤርትራ ነቲ ዝሓተቶ ደገፍ ምሃቡን ዘይምሃቡን ግን ዝተገልጸ ነገር የለን። ካልኣይ እብረ ስልጣን ናይቲ ኣብ 2017 ኣቦ ወንበር ኮሚሽን ሕብረት ኣፍሪቃ ኮይኑ ዝተመርጸ ተወላዲ ሃገረ ጫድ ዝኾነ ሙሳ ፈኪ መሃመድ ኣብ ዝመጽእ ለካቲት ከብቅዕ ምዃኑ ይፍለጥ። ኣብቲ ካብ 6 ክሳብ 7 ለካቲት 2025 ኣብ ኣዲስ ኣበባ ዝካየድ ዋዕላ መራሕቲ ሃገራት ኣፍሪቃ ድማ ሓድሽ ኣቦ ወንበር ናይቲ ኮሚሽን ክምረጽ ትጽቢት ይግበረሉ። ንነዊሕ ዓመታት ካብ ዋዕላ መራሕቲ ሃገራት ኣፍሪቃ ብደረጃ መራሒ ተገሊላ ዝጸንሐት ኤርትራ ንሕብረት ኣፍሪቃ ከምኡ ድማ ቅድሚኡ ዝነበረ ውድብ ሓድነት ኣፍሪቃን ብትሪ ክትነቕፎ እትስማዕ ኮይና፣ ኣብ ዋዕላ መራሕቲ ሃገራት ሕብረት ኣፍሪቃ ከኣ ብደረጃ መራሒ ምስታፍ ካብ እትገድፎ ነዊሕ ምግባሩ ይፍለጥ። ሓይልታት ጸጥታ ሊብያ ብደላሎን ኣሰጋገርቲ ደቂ ሰባትን ተታሒዞም ዝጸንሑ ብዙሓት ዜጋታት ኤርትራ ዝርከብዎም 263 ስደተኛታት ሓራ ከም ዘውጽኡ ኣፍሊጦም። እቶም ኣልዋሓት ኣብ ዝተባህለ ከባቢ ቁሸት ኣጅክራ ተታሒዞም ዝጸንሑ ዜጋታት ኤርትራ፣ ኢትዮጵያን ሶማልን ሓይልታት ጸጥታ ሊብያ ብዘካየድዎ ስርሒት ብረቡዕ 29 ጥሪ ሓራ ከም ዝወጹ እዩ ተገሊጹ ዘሎ። ገለ ካብቶም ተጨውዮም ዝጸንሑ ዝበዝሑ ኤርትራውያን ዝርከብዎም ስደተኛታት ንልዕሊ 8 ኣዋርሕ ተታሒዞም ዝጸንሑ ኮይኖም፣ እቶም ጨወይቲ ንነፍሲ ወከፍ ኤርትራዊ ከምኡውን ዜጋታት ኢትዮጵያ 10,000 ዶላር፣ ንነፍሲ ወከፍ ሶማላዊ ድማ 17,000 ዶላር ክሓቱ እዮም ጸኒሖም። ሓደ ካብቶም ተታሒዞም ዝጸንሑ ስደተኛታት ብዝወረዶ ግፍዕን ዓጸቦን ህይወቱ ስኢኑ ከም ዝተረኽበ እውን ሓይልታት ጸጥታ ሊብያ ሓቢሮም ኣለዉ። ሓይልታት ጸጥታ ሊብያ ነቶም ስደተኛታት ኣብ ምጭዋይ ኢድ ነይርዎም ንዝበልዎም ክልተ ሰባት ኣብ ትሕቲ ቀይዲ ከም ዘእተዉ እውን ኣገልግሎት ዜና ሊብያ ሓቢሩ። ኣብ ሃገረ ሽወደን ኣብ ጎደናታት ብተደጋጋሚ ቁርኣን ብምቅጻል ኣብ ተኸተልቲ እምነት ምስልምና ቁጥዐ ፈጢሩ ዝነበረ ዒራቓዊ ዝመበቆሉ ሰልማን ሞሚካ ኣብ ዝነብረሉ ገዛ ብብረት መጥቃዕቲ ተፈጺምዎ ህይወቱ ከም ዝሰኣነ ተገሊጹ። እቲ ኣብ ልዕሊኡ ብዝተፈጸመ ቅትለት ህይወቱ ስኢኑ ዘሎ ሰልማን ሞሚካ ኣብ ስቶክሆልም ክነብር ዝጸንሐ ኮይኑ፣ ከምቲ ወትሩ ዝገብሮ ብመንገዲ ቲክቶክ ላይቭ ኣትዩ ይዛረበሉ ኣብ ዝነበረ እዋን ብሃንደበት ብብረት መጥቃዕቲ ተፈጺምዎ እዩ ህይወቱ ስኢኑ። ፖሊስ ናብቲ ከባቢ ኣብ ዝመጽእሉ እዋን ድማ ነቲ ተኸፊቱ ዝነበረ ናይ ቲክቶክ ላይቭ እንዳዓጸዉ ዘርኢ ቪድዮ እውን ተዘርጊሑ ኣሎ። ምስቲ መጥቃዕቲ ብዝተሓዝ ፖሊስ ሽወደን ሓሙሽተ ሰባት ኣብ ትሕቲ ቀይዲ የእትዮም ዘለዉ ኮይኖም፣ ቀዳማይ ሚኒስተር እታ ሃገር ድማ ነቲ መጥቃዕቲ ብምኹናን ክሳብ ሕጂ ብዘሎ መርመራታት ኢድ ናይ ወጻኢ ሓይልታት ክህልዎ ይኽእል እዩ ዝብል ግምት ከም ዘሎ ገሊጹ ኣሎ። ካብ ዒራቕ ተሰዲዱ ኣብ ሽወደን ክነብር ዝጸንሐ ወዲ 38 ዓመት ሰልዋን ሞሚካ ብተደጋጋሚ ቁርኣን ኣብ ጎደናታት ድሕሪ ምቅጻሉ ብመንግስቲ ሽወደን ሃይማኖታውን ብሄራውን ምትፍናን ትፈጥር ኣለኻ ዝብል ክሲ ተመስሪትሉ ጉዳዩ ኣብ ቤት ፍርዲ ዝረኣየሉ መዓልቲ ድሕሪ ምቕራቡ እዩ በቶም ክሳብ ሕጂ መንነቶም ዘይተገልጹ ዘለዉ ዕጡቓት ህይወቱ ዝሰኣነ። ነቲ ጉዳይ ክከታተል ዝጸንሐ ቤት ፍርዲ ድማ ነቲ ኣብ ልዕሊ ሰልዋን ሞሚካ ክግበር ዝጸንሐ መርመራ ጠቕሊሉ ክቋረጽ ክገብሮ እንከሎ፣ ኣብ ልዕሊ መሳኒቱን ምስኡ ቁርኣን ዘቃጽል ዝነበረ ውልቀ ሰብ ድማ ንዝተመስረተ ክሲ መስርሕ ፍርዱ ንኻልእ እዋን ኣሰጋጊርዎ ኣሎ። ሰልዋን ሞሚካ ኣብ ጎደናታት ሽወደን ቁርኣን ኣብ ዘቃጸለሉ ኣብ ማሕበራዊ ገጻት ኢንተርኔት ብዙሕ ምፍርራሕ ዝበጽሖ ዝነበረ ኮይኑ፣ ኣብታ ዜጋኣ ዝኾነ ሃገረ ዒራቕ ድማ ኣብ ርእሰ ከተማኣ ባቕዳድ ኣብ ኣፍደገ ኤምባሲ ሽወደን ሓደ እዋን ናዕቢ ተፈጢሩ ይፈልጥ እዩ። ንዕኡ ስዒቡ እውን ኣምባሳደር እታ ሃገር ብሰንኪ ዲፕሎማስያዊ ምስሕሓብ ካብታ ሃገር ከም ዝወጽእ ተገይሩ ይፈልጥ እዩ። ኣብ ሃገረ ሶማል ሰበ ስልጣን ምምሕዳር ዞባ ፑንትላንድ ወግዓዊ መንበሪ ፍቓድ ኣብ ልዕሊ ዘይብሎም ዜጋታት ካልእ ሃገራት ብዝገብርዎ ዘለዉ ጃምላዊ ማእሰርቲ ብሓሙስ ኣስታት 500 ኢትዮጵያውያን ንሃገሮም ጠሪዞም። እቶም ኣብ ቦሳሶ ዝተባህለት ከተማ ተገይፎም ዝተኣኻኸቡ ዜጋታት ኣብ ዓበይቲ መካይን ተጻዒኖምን ተኣሲሮምን እዮም ናብ ኢትዮጵያ ተፋንዮም ዘለዉ። መብዛሕትኦም እቶም ኣብ ቦሳሶ ዝተኣኻኸቡ ኢትዮጵያውያን ንስራሕ ናብ ስዑዲ ዓረብ ንምስጋር ናብ ፑንትላንድ ዝመጹ እዮም። ዝሓለፈ ሰሙን ምምሕዳር ፑንትላንድ ናብቲ ምምሕዳር ብዘይ ፍቓድ ዝኣትዉን ሕጋዊ መንበሪ ወረቐትን ዘይብሎምን ስጉምቲ ክወስድ ምዃኑ ኣጠንቂቑ ነይሩ እዩ። ፑንትላንድ ኣብ ቀረባ እዋናት ኣብ ልዕሊ ኣብቲ ምምሕዳር ዘሎ ናይ ዳዓሽ ሓይሊ ደምሳሲ ስጉምቲ ንምውሳድ መጥቃዕቲ ጀሚራ እያ። ካብ መንጎቶም ኣብ ፑንትላንድ ዝርከቡ ኣባላት እስላማዊ ጉጅለ ዳዓሽ ዜጋታት ኢትዮጵያ ከም ዝርከብዎም ቅድሚ ሕጂ ሰበ ስልጣን መንግስቲ ሶማልያ ሓቢሮም ይፈልጡ እዮም። እንተኾነ እዞም ሎሚ ተገይፎም ዝተጠረዙ ዜጋታት ኢትዮጵያ ምስኡ ዝተኣሳሰር ስግኣት ክፈጥሩ ከም ዝኽእሉ ዘመልክት ብወገን ሰብ መዚ ዝወፀ ሓበሬታ የለን። ሰራዊት ሱዳን ኣብ ትሕቲ ቁጽጽር ሓይልታት ቅልጡፍ ደገፍ ወይ ዳዕመ ሰሪዕ ዝጸንሐ ሓያሎ ከባቢታት ርእሰ ከተማ ካርቱም ከም ዝተቖጻጸረ ተገሊጹ። እቲ ሰራዊት ኣብ ዝሓለፈ ሰሙን ንዋና መእዘዚ ማእከል ሰራዊት ሱዳን ኣብ ካርቱም ድሕሪ ምሓዙ፣ ኣብዚ ሳልስቲ እዚ ድማ ንከባቢታት ባሕሪ ሙሉእ ብምሉእ ከም ዝተቖጻጸረ ኣፍሊጡ ኣሎ። ንመግለጺ ሰራዊት ሱዳን ዝነጸገ ሓይልታት ቅልጡፍ ደገፍ እቲ ከባቢታት ጌና ኣብ ትሕቲኡ ምህላው እዩ ዝገልጽ። ኣብ ብዙሕ ከባቢታት ሱዳን ስዕረት ዝገጥሞ ዘሎ ብመሓመድ ሓምዳን ደግሎ ዝምራሕ ሓይልታት ቅልጡፍ ደገፍ ናብ ከባቢ ዳርፉር ይተኣኻኸብ ብምህላው ኣብቲ ዞባ ዝዓበየት ምዃና እትግለጽ ከተማ ኣልፋሽር ከይሕዝ ብወገን ሰራዊት መንግስቲ ስግኣት ኣሎ። ብጀነራል መሓመድ ሓምዳን ደግሎ ዝምራሕ ሓይልታት ቅልጡፍ ደገፍ ካብ ስትራቴጂካዊት ከተማ ወድ መደኒ ተደፊኡ ድሕሪ ምውፅኡ ሞራላዊ ውድቀት ኣስዒቡሉ ከም ዘሎ እዩ ዝግለጽ። ካብ የዒንቲ ካሜራታት ተኸዊሉ ዘሎ መራሒ ሓይልታት ቅልጡፍ ደገፍ ዝኾነ ጀነራል መሓመድ ሓምዳን ደግሎ ድማ ብድምፂ ኣብ ዘመሓላለፎ መልእኽቲ ሓይልታቱ ካብ ገለገለ ከባቢታት ይድፍኡ ከም ዘለዉ እኳ እንተኣመነ ዝካየድ ዘሎ ውግእ ግን ዋላ እውን 25 ዓመታትን ልዕሊኡን እንተቐጸለ ክዋግኡ ምዃኖም እዩ ኣፈራሪሑን ኣጠንቂቑን። እዚ ከምዚ ኢሉ እንከሎ ድማ ሓደ ካብ ላዕለዎት ኣዘዝቲ ሓይልታት ቅልጡፍ ደገፍ ዝኾነ ብጀላሓ ዝፍለጥ ዝነበረ ራሕመቱላህ ኣልማህዲ ዝበሃል ላዕለዋይ መራሒ ምስ ሓዉ ከም ዝተቐተለ መርባት ዜና ሱዳን ሓቢረን ኣለዋ። እቲ ሓደ ካብ ላዕለዎት ኣዘዝቲ ሓይልታት ቅልጡፍ ደገፍ ዝኾነ ጀላሓ ኲናት ኣብ ዘይነበረሉ ከባቢ ከም ዝተቐትለ ተገሊጹ ዘሎ ኮይኑ ብወገን ሓይልታት ቅልጡፍ ደገፍ ብሰራዊት ሱዳን ብድሮን ተቐቲሉ ዝብል መግለጺ እኳ እንተወፀ ብኻልእ ማዕከናት ዜና ሱዳን ይወፅእ ኣብ ዘሎ ሓበሬታታት ግን ኣብ ውሽጢ ሓይልታት ቅልጡፍ ደገፍ ኣብ መንጎ ቀቢላታት ድሕሪ ዝተወልዐ ግጭት ንሱን ሓዉን ብሓባር ብገለ ኣባላት ሓይልታት ቅልጡፍ ደገፍ ተቐቲሎም ክኾኑ ከም ዝኽእሉ እዩ ዝግለጽ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።